حانتو قالان السيتو قرزوم ببيت سبانا تمرحت كم انسسا እንዳተጎተተት ናብ ዕዳጋ ተወረድ ኣብቲ ዕዳጋ ድማ ዕድማኣ ተጠይቁ ድንግልና ተረጋጊጹ ድማ ጽቡቕ ዋጋን ዘቕረበ ወዲ ተባዕታይ ብድርድር በቤተ ሰባት ሽየጥ ክብራት ተኸታተልት መደብና እንኳዓ ብድሓን መጻኹም ንሎሚ ናብ ሓንቲ ሃገር የክወስደኩም ሓንቲ ጓል ኣንስተይቲ ከም ጠለበግዕ በቤተ ሰባና ተጎተተት ናብ መሸጥ ዕዳጋ ተቐርበሉን ድንግልና መልክዓ ዕድማኣ ኮታስ ኩሉ ጽቡቕኣ ተራእዩ بصبق واغا زقربه ود تبعتاي بدردر اتشيطلو ከተማ የከምረሐኩም ሰናይ ምክትታል ቀድሜ ግን ለቻናልና ሐዲስ ዝኾንኩም ሰብስክራይብ ምግባር ቤተሰብና ይኹኑ ከምኡውን ንምድላዋትናውን ነዛ ቪዲዮውን ላይክ ምጥዋ ጀምርዋ ኣብ ካልኦት ንክበጽሕውን ሼር ብምግባር ጀምርዋ ክብራት ተኸታተልት መደብና ሕዝውን ደጊማ ሰናይ ምክትታል እዛ ከተማ ስታርጎዘራት በሃል አፍሪካዊት ከተማ ከይመስለኩም ላይ ድማዛ ከተማ ስልጣኔና ያቦታትና ሽሚዩና ቦለዘምኩ አውሮፓውያን ቡልጋሪያ ተባለ አውሮፓዊት ሀገር ያትረከብ በደቡብ ምብራቅ አውሮፓ ትረከብ 6 ሚሊዮን ህዝብ መንበር የዝኾነት ሀገረ ቡልጋሪያ ኣብዘለዋ 28 ግዛታት ናብ ማእከለታ ሀገር ትረከብ ስታራጎዛራስ ከተማ ሓንቲ እያ ርእሳ ከተማውን ብናይታ ከተማ ሽሚያ ትጽዋዕ ስታራጎዛራት ባህ ናብቲ ታሪኽና ክመልሰኩም እዛ ከተማ ኣብ ዓመት ሓደ ብጣዕሚ ንምእማኑ ዝጸግም ናይ ደቂ ኣንስትዮ ዕዳጋ ዝሽየጠሉን ዝልወጠሉን ፌስቲቫል ኣለዎ እዛ ዕዳጋ እዚ ከም ካብ መላእ ዓለም ዝለመድናዮ ናይ ሸቐጣ ሸቐጥ ዕዳጋ ኣይኮነን ካልሲ ወይ ድማ ክዳውንቲ ወይ ድማ ሽንጉርትን ኮሚደረን ጠለበጊዕን ኣብዑርን ከፍትን ወይ ድማ ክዳውንትን ዝሽየጠሉ ፌስቲቫል ዕዳጋ ኣይኮነን እዚ ዕዳጋ እዚ ደቂ ኣንስትዮ በቤተሰቦም ማለት እውን በቤተሰበን ማለት ከም በጊዕን ጠልን እንዳተጎተታ ንዘይትፈልጦን ንዘይትፈትዎን ማለት እውን ጥዑይ ጥራሕ ዝበለ ገንዘብ ሒዙን ዘቐረበ ወዲ ተባዕታይ ተጎቲታት ሽየጠሉ ከም በጊዕ ማለት እዩ ንሳቶም ባሽኮቭ ይብልዎ ካሊእ ዝምልከት ክፍለ ዓለም ግና ሌዲ ብራይድ ማርኬት ይብልዎ እዚ ክስታት እዚ ማለት እውን ዝጅመር ናይ ጻዕዳ ሓድሽ ዓመት ካብ ዝኣቲ ወርሒ ድሕሪ 3 ወርሒ ማለት እውን ኣብ መጋቢ ኣካባቢ ዝግበር ንግዲ እዚ ዕዳጋ እዚ ሰበይትን ዝእልሹ ደቂ ተባዕትዮ ከምኡውን በቤተሰብን ተመሪሕን ዝሽየጣ ጎራዙ ደናግልን ደቂ ኣንስትዮ ዘዕለቕልቕ ዕዳጋ እዩ እዚ ዕዳጋ ልውውጥ ዓመት ሙሉእ ባህንቀውታ ዝጽበይዎ ማሕበረሰብ ብዙሓት እዮም ኣብ ሃገርና ወይ ድማ ኣብ በብኸባቢና ንዓመታት ዝሽወጥ እንስሳ በጊዕ ክኸውን ይኽእል ብፍላይ ድማ ንዓመት በዓል ህጢርካ ዝኸውን በጊዕ ወይ ድማ ጤል ኮኪብካ ናብ ዕዳጋ ትወርድ እሞ ዓዳጊ እውን ኣብ ዓይኑ ዝኣተወ ቃሕ ዝበሎ መሪጹ ማለት እውን ገዚኡ ምስ በዓል ዋናት እንስሳ ተደራዲሩ ገንዘብ ከፊሉ ይወስዶም ኣብዛ ከተማ ግን እቲ ዝግበር ዕዳጋ ደቂ ኣንስትዮ ብሓደ ወዲ ተባዕታይ ብዶላር ወይ ድማ ብብርክት ዝበለ ገንዘብ ገዚኡ ምስ ቤተሰቦም ተደራዲሩ ድንግልና ምዃና ተረጋጊጹ ድማ ናብ ደስ ዝበሎ ድማ ክወስዳ ይኽእል እዚ ወርሒ መጋቢት ኣብ ዝኣተወሉ ናይ መጀመርያ ቀዳም ናይ ወዲ ቤተሰብ ብርክት ዝበለ ገንዘብ ሒዞም ናይ ጓል ቤተሰብ ድማ ጓሎም ብድንግልና ሒዞም ኣብ ዕዳጋ ይራኸቡ ኣብዚ ዕዳጋ እዚ ከም ታብ ዕዳጋ እንስሳ ከም ዕድልካ ትረኽቦ ዋጋ ኣብዚ እውን ከምኡ እዩ ሓንቲ ጓል ኣንስተይቲ ድሩዝ ዝኾነ ዝተቆረፀላ ዋጋ እውን ይብላን ኩሉ ከም ዕድልካን ከም ገንዘብካን ይዝኸውን እዛ ጓል ጥዑይ ገንዘብ ንክተውፅእ ግና ብዙሕ ረቑሓታት ኣለዎም ዕድማኣ ንእሽተይ ዝኾነት ማለት እውን ኣብዚ ዕዳጋ ዕድመአን ካብ 13 ንላዕሊ ዝኾነ እዩ ዝጅምር ቡልጋሪያ ግን ትሕቲ 18 ዓመት መርዓይ ትፈቅድን በዚ ግን ኣብዚ ማሕበረሰብ እዚ ግን ካብ 13 ልዕሊኡ ዕድመ ዝኾነ እዩ ዝጅምር በዚ እውን ዕድመአን ንእሽተይ ለግለግ ዝኾነት ጓል ኣንስተይቲ ጽቡቕ ዝተባሃለ ዋጋ ተውፅእ ብኻሊእ ረቑሓ ድማ መልክዕ እዩ እዚ ኻሊእ ብተፈጥሮ ቆንጆ ዝኾነት ጓል እንተኾይና ቤተሰብ እውን ጽቡቕ ዝበሃል መደራደር ረኺቦም ማለት እዩ እዚ ጥራሕ ግን እኹል ኣይኮነን እቶም ቤተሰብ ዘለዎም ገንዘብ ወፃኢ ገይሮም ንጓሎም ኣብ ተፈጥራዊ ቁንጅናኣ ብላዕሊ ሓፊላ ንክትረአን ኣብቲ ዕዳጋ ካብ ዘለዋ ደቂ ኣንስትዮ ልዕሊላ ንክትረአን እውን ብርክት ዝበሉ መጋየፅታት ካብ ጫፍ እግሪ ክሳብ ርእሳ ይሕንፅፅዋ እዮም ከምኡውን ናይ ክሳድን እዝንን መጋየፅታት እውን ይገዙላ ቅድሚ ዝተወሰኑ ዓመታት ናይዚ ማሕበረሰብ ዝኾና ደቂ ኣንስትዮ ማለት እውን ዝኽደኖ ክዳውንቲ ነዊሕን ማለት እውን ካብ ላዕሊ ክሳብ ታሕቲ ዝሽፍነን ፍላይ ድማ ቀሚስ ዝመስል ነይሮም ሕዚ ግን እቲ ናይቲ ማሕበረሰብ ማለት እውን ዝልበስ ዝነበረ ቀሚስ ውፅእ ብዝበለ ስረ ምልባስ እውን ኣብዚ ሕዚ እዋን ተጀሚሩ ኣሎም ከምዚ ኩሉ ላዕሊ ግን ናይዛ ጓል ዋጋ ንክውስኽ ዝገብር ግን ሓደ ሚስጥር ኣሎ
ንሱ ድማ ድንግልና እዩ ድንግልና ዓቂባ ናይ ተፈጥሮ ጽባቐኣን ማዕሪጋ ዕድማ እውን ጓል ለግለግ እንተ ኮይና እዛ ጓል እዚኣ ብቤተሰባ ዓቢ ሽሻይ ገጸ በረከት ሒዛትሎም መጽያላ ማለት እዩ ብጣዕሚ ብኽባር ዋጋን ብልዑል ገንዘብን ስለ ዝትሽወጥ እዩ እዚ ኩሉ ነገር ኣብታ ጓል ኣንእሽቲ ማለት እውን ኣብታ ጓል ኣንእስተይቲ ዘሎ ረቑሕ እኳ እንተኾነን ናብ ገዛኢ ወይ ድማ እቲ ነታ ጓል ኣንእስተይቲ ዝገዝኣ ወዲ ዘለዎ ረቑሓታት እንትንርአ ግን ኣዝዩ መገረምን መስደመምን እዩ እዚ ወዲ ድንግል ድዩ ተባሂሉ እውን ኣይጥየቕን ኣይሕተትን እውን መልኪዑ እውን ብዘየግድስ ዕድመ እውን ኣይድረትን ናቱ ረቑሕ ዝበሃል እቲ ዘውፅኦ ገንዘብ ጥራሕ እዩ ጥዑይ ገንዘብ ይኸፍል እምበር ደስ ዝበሎ ተጋር ዓዲጉ ከም ድልየቱ ክገብር ስለ ዝኽእል እዩ ስለዚ ድማ ቆንጆ ዝበሃል ገንዘብ ዝኸፈለ ቆንጆ ትበሃል ሰበይቲ የእቲ ማለት እዩ ኣብዚ ማሕበረሰብ እዚ በዚ ድማ እቲ ጥዑይ ገንዘብ ዝኸፈለ ወዲ ተባዕታይ ነታ ናይዛ ጓል ቤተሰብ ምንጭ ሃፍቶም እንትኸውን ጓሎም እውን ኣብ ጽቡቕ ገዛ ወይ ድማ ቤተሰብ ከም ዝወደቐትን ከም ዝኣትየትን እውን ህይወታ እውን ብሩህ ኮይኑ ከም ዝነብርን ዋና መረጋገፂ ኮይኖም እዮም ዝሓስብዎ ኣብዚ ዕዳጋ እዚ ደቂ ተባዕትዮ ንሓዳር ትኾኖም ጓል ኣንስተይቲ ንምግዛእ ዘኽእሎም ገንዘብ ብንእሱ $10,000 እንትኸውን ክሳብ $20,000 ክኸፍሉ እውን ይኽእሉ እዮም እንተበዝሐ ማለት እዩ ናይዛ ጎርዞ መልክዓ ቁንጅናኣን ሓፍ እንተኢሉ እውን ከከም ኩነታቱ እቲ ገንዘብ እውን ልዕሊ $20,000 ክውስኽ ይኽእል ከም ዝኾነ እዩ ድማ እቲ ታሪክ ዘመዝግብ ኣብዚ ዕዳጋ ንክሽየጥ ዝወፀት ብጎርዞ ኣብዚ ዓመት ከይትሸየጠት እንተተሪፋ ወይ ድማ ድርድር ቤተሰብ ከይተስማዕምዑ እንተተሪፎም ግን ንቐጻሊ ዓመታ ኣብ ገዝኣ ከይዳ ክትጽበ ግድን ክብላ እዩ ቡልጋርያ ካብ ኣባላት ሕብረት ኣውሮፓ እታ ድኻ ዝተባሃለት ሃገር እያ ናይ ካይላጂ ማሕበረሰብ ድማ ካብ ናይ ቡልጋርያ ዘሎ ማሕበረሰብ እቶም ኣብ ዝተሓተመ ናብሮ ዝነብሩ ድኻታት ማሕበረሰብ እዮም በዚ እውን $10,000 $20,000 ንምርካብ እውን ኣዝዩ ዝኸብዶም እዩ እቶም ደቂ ተባዕትዮ እዚ ጉዳይ እዚ ብርሕቐት ኮይኑ ዝሰምዖ መልሱን ምርጭውን ድማ ቀሊሉ ዝመስል ምክንያቱ ንምንታይ ገንዘብ ከፊሉ ሰበይት ክገዝእ ይኽእል ንምንታይ ገንዘብ ዘይሽየጥ ጎርዞ ምስሓ ሓዳር ዘይገብር ወይ ድማ ካብ ካሊእ ዘይጋምፁ እንዶ ክምርዓው ኣይክእልን እንዳበልኩም እውን በዚ ክብራት ተኸታተልቲ መደብና መልሲ ክንህብ ንኽእልና ኮይኑ ግን ነዚ ኩሉ ዘምፅእ መዘዝ ሓደ ነገር እዩ እዞም ማሕበረሰብ ካብቶም ናይ ብሄር ማለት እውን ካብ ናይ ባዕሎም ብሄር ወፃኢ ዝኾነ ክምርዓውን ሓዳር ክገብሩን ስለ ዘይፈቅድ ይባሃሎም ብፍላይ ድማ እዚ ባህሊ ጥሒሶም ዝተረኸቡ ደቂ ተባዕትዮን ደቂ ኣንስትዮን ድማ ምስ ቤተሰቦም ይቆራረፁ ብፍላይ ድማ ሓደ ወዲ ተባዕታይ ምስቲ ናይዚ ጓል ማለት እውን ማሕበረሰብ ጓል ዘይኮነት ባህሉ ጥሒሱ እኳ ሓዳር እንተገበረ በቲ ማሕበረሰብ ናይዚ ወዲ ተባዕታይ ቤተሰብ ይግለሉን ይስሓቁን ምክንያቱ ዓቕሚ ስለ ዘይብሎም እኳ እንተኾነ ግን በቲ ባህሊ መሰረት ኣብዚ እቶኣትዮም ንውላዶም ማለት እውን ሰበይት ክገዝኡሉ ግድን ስለ ዝኾነ ስለ ዘሎ እቲ ባህሎም እዩ ነቲ ወዲ ጥራሕ ዘይኮነ ነታ ጓል እውን ከም ቤተሰባት ትግለልን ትጽላእን እያ ከም ኣዝማዳ እውን ከይተረፈ በዚ ንማሕበረሰብ ባህሊ ፍቕርና ዝበሃል ነገር ኣይሕሰብን ብፍላይ ኣብዚ ፍቕሪ ዝፃወት መዓስኸ ክጅምርዎ ኣበይኸ ክራኸቡ ብፍላይ ድማ ኣብዚ ብሄር ኣዚ ሓዳር ዝተመስረተ ቤተሰብ ከይፈለጦ ምምስራት እውን ኣይፍቀድን ጓል ምስ ወዲ ተቆጻጽሮም ክራኸቡ በፍጹም ኣይሕሰብን ናይዚ ኩሉ ባህሊ ሓላፍነት ዝወስድ እናተኸታተለ ናይቲ ባህሊ ዘጓዓዝ ሓላፍነት ዝተዋሃቦን ዝተሸከመን ኣቦ ጥራሕ እዩ ብፍላይ ድማ ክቡራት ተኸታተልቲ መደብና ኣብ ኣውሮፓ ሃሊኹም ደቆም ማለት እውን ደቆም ናብ ዕዳጋ ኣውፅኦም ዝሸጡ ማሕበረሰብ ካልጃ መን እዮም ምባልኩም እውን ኣይተርፍን ብፍላይ ድማ ጂፕሳውያን እውን ይበሃል እዮም ብኻልያት ፀዋውዖም እዚ ሽምዚ እውን ዘረሓረጉ ካብ ግብፂ ዝብል ዝኾነ እውን ታሪኻት ይዝንቱ እዞም ማሕበረሰብ ድማ ኣብ ቡልጋርያ ብቁጥሪ 18,000 ከም ዝኾኑ እውን ይዝረብ ክቡራት ተኸታተልቲ መደብና ባርከስ ካብዚ ማሕበረሰብ እዚ ከመይ ረኺብኩሞ ካብዚ ታሪክ እዚ እንታይ ገሚትኩም ብፍላይ ድማ እንታይ ከተማሃርኩም ሓሳብኩም ኣብ ኮመንት ተቐምጡና ሰሰናዩ ሰላም